ሎሚ ብዛዕባ ሓደ ናይ ብሓቂ ዘገርምን መሳጥን ባህላዊ ልምዲ ካምቦድያ ክንርኢ ኢና። እዚ ድማ ወለዲ ንጓሎም ንእሽቶ ገዛ ከም ውልቃዊ ቦታ ጥራይ ዘይኮነስ፣ ምስኣ ዘለኩም ርክብ ብናጽነት ከተድህስስሉ እትተባብዓሉ ቦታ ክሃንጹላ እንከለዉ ንኽትሰምዖ ዘገርም እዩ። እዚ ድማ ቅድሚ መርዓ ንምጽንናዕ ዝግበር ፈሊኻ ዝወሃብ ገዛ እዩ። ነዚ ፍሉይ ባህሊ ኣብ ሕብረተሰብ ካምቦድያ ዘለዎ ጽልዋ እንታይ እዩ? ሰላም ፍቱዋት ተኸታተልቲ ኣግራሞት ሚድያ፣ ንሎሚ ድማ ብዛዕባ ኣብ ካምቦድያ ዘለዉ ኣዝዮም መሰንበዲ ልምድታት ክንርኢ ኢና። ንቻናልና ሓደሽቲ ዝኾንኩም ሳብስክራይብ ብምግባር ክትጅምሩ እናተላቦና ክሳብ መወዳእታ ምሳና ክትጸንሑ ድማ ንዕድም። ካምቦድያ ብደቡብ ምስ ታይላንድ፣ ብሰሜን ከዓ ምስ ቪየትናም፣ ብምዕራብን ሰሜናዊ ምዕራብን ገማግም ባሕሪ ላኦስ፣ ብምብራቕ ከዓ ደቡባዊ ምብራቕ ቪየትናም እትዳወብ ኮይና ሓውሲ ደሴት ኢንዶቻይና እያ። ኣብ ደቡብ ምብራቕ ኤስያ ድማ እትርከብ መሳጢ ትርኢት ዘለዋ ሃገር እያ። ካምቦድያ ኣብቲ ዞባ ብቕልጡፍ መስሕብ በጻሕቲ ትኸውን ዘላ ሃገር እያ። እዚ ቦታ እዚ ንቱሪዝም ምቹእ ጥራይ ዘይኮነስ ኣብቲ ከባቢ ስራሓት ንምስፋሕን ዝተፈላለዩ ንግዳዊ ስራሕቲ ንምድንፋዕን ንዝደልዩ ትካላት ንግዲ ስትራቴጂካዊ ቦታ እዩ። ሰለስተ ዓለም ለኸ መዕረፎ ነፈርቲ ዘለዋ ኮይና ዓመት መጸ ብሚልዮን ዝቑጸሩ በጻሕቲ ድማ ተተኣናግድ። እቲ መሬት ብቐንዱ ቆላታት ዝበዝሖ ሜዳ ኮይኑ ብሸነኽ ምዕራብ ውሑዳት ሰንሰለታዊ ኣኽራናት ከም ካርደሞን ዶንግረን ዘለዎ ኮይኑ ብሰሜን ድማ ንመላእ ካምቦድያ ኣቋሪጹ ዝውሕዝ ሩባ ሞንግ ዝበሃል ኣለዋ። እቲ ሩባ ንሕርሻን ንገዛውቲ መስተ ማይ ዝኸውን ጠቓሚ ማይ ንምቕራብ ዘኽእል እዩ። ሓደ ካብቲ ዘይተለመደ ባህላዊ ልምድታት ካምቦድያ ሓንቲ ጓል ኣብ ቀቢላ ክራዮን ንኽትምርዖ ወለዲ ናይቲ ቀቢላ ናይ ፍቕሪ ገዛ ይሰርሑላ። ኣፍቀርቲ ናይተን ኣዋልድ ድማ ካብ ኣብ ብዙሕ ከባቢታት ምቹእ ሰብኣይ ክሳብ ዝረኸባ ምስአን ክድቅሱ የተባብዕወን። ኣብ ዓለም ቅድሚ ሓዳር ዝግበር ጾታዊ ርክብ ከም ክልኩል ዝቑጸር ኮይኑ ጓል ኣንስተይቲ ምስ ኣፍቃሪኣ ክትሓድር ኣይፍቀደላን እዩ። እንተኾነ ግን ኣብ ሰሜናዊ ምብራቕ ካምቦድያ ዝርከባ ኣዋልድ ቀቢላ ኮንግ ግን ኣብታ ናይ ቀደም ኔሪ ሓቀኛ ፍቕሪ ንምርካብ እቲ ዝበለጸ መንገዲ ኣቐዲምካ ምርኻብን ምስኡ ምሕዳርን ብምዃኑ ይኣምና። ኣብ ካምቦድያ ዞባ ሰሜናዊ ምብራቕ ቀቢላ ኮንግ ዝበሃል ኣሎ። ኮንግ ኣንጊሁ ተሲኡ ምስቲ ዝበርቕ ጸሓይ ኣብ ጫካ ኣእካል ይዓጽድ። ኣብ መብዛሕትኡ ካምቦድያ ዝርከባ ባህላውያን ደቂ ኣንስትዮ ክራውት ክርስትያን ከትክኻ ኣይተባብዓን እየን። ደቂ ኣንስትዮ እዚ ኩሉ ነገራት ልክዕ ከምቲ ደቂ ተባዕትዮ ክራውት ቀሊል ህይወት ይገብረን። መሰረታዊ ናይ ምድሓን ንጥፈታት ከም መጽለሊ፣ ምብላዕ፣ ፍቕርን ጾታዊ ርክብን ሓዊስካ፣ ብፍላይ ድማ ኣብ ጾታዊ መሰላት ደቂ ኣንስትዮ ክመጽእ እንከሎ መንእሰያት ኬር ብዙሕ ልምድታት እዩ ዘለወን። ካብ ገዛ ርሒቑ ዝርከብ ጎጆ ኣለወን። ዕላማ ናይዚ ገዛ ኣዋልድ ምስ ኣፍቀርቲ ንኽራኸባን ዝምድናታት ንኽመሃራን እዩ። ኣብ 2011 ጋዜጠኛ ፌኖ እትበሃል ማክ ሮገር ጾታዊ ናጽነትን ነባሪ ፍቕርን እንታይ ምዃኑ ንምርኣይ ከይዳ ነይራ። ኣብቲ ፍቕሪ ዝነበራ ደቂ ኣንስትዮ ኮንግ ድማ በጺሓ ከተዘራርበን ከላ ኣብ ልዕሊ ባህላዊ ክብርታትን ርእዮተ ዓለምን ዘለወን ስምዒት ገሊጸን እየን። ጾታዊ ባህሪ ኣዋልድ ኮንግ እንትዛረባ ጾታዊ ርክብ ተፈጥሮኣዊ ጽባቐን ክፋል ፍቕሪ ምዃኑ ይናገራ። ኮንግ ቅድሚ መርዓ ዝግበር ጾታዊ ርክብ ቅቡል ምዃኑን መንእሰያት ደቂ ኣንስትዮ ንሓዳር ዝምጥን ሰብ ናይ ምርካብ ዕድለን በዚ እየን ዘረጋግጻ። ብፍላይ ድማ ኣብ ኣዋልድ ኮንግ ተበግሶ ወሲደን ኣወዳት ይዕድማ ንጾታዊ ርክብ ወይ ከዓ ንምዝርራብ ጥራይ ብነጻነት ይትግብርኦ። ፊዮና ምስተን ኣዋልድ ብዛዕባ እቲ ገዛ ፍቕሪ ክተዛርበን ከላ እቲ ናይ ውልቀን ገዛ መጻኢ ሰብኣየን ንምርካብ ዕድል ዝህብ እዩ ይብላ። ፊዮና ኣብ ቅድሜና ዝነበረ ጎጆ ኣብ ጸቢብ ገዛ ብሓባር ይነብሩ ስለ ዝነበሩ ክንከፍቶ ኣይከኣልናን። ለይቲ ግን ኣብታ ጎጆ ዝነበረ ሃዋህው ኣዝዩ ጸልማትን ጸጥ ዝበለን እዩ ነይሩ። በዚ ድማ ካልእቲ ጓል ኣንስተይቲ ኣገዳስነቱ ኣረድኣትኒ ትብል። ናይ ፍቕሪ መን ከም እነፍቅር ንምፍላጥ ዝበለጸ መንገዲ በዚ ኢና ተመኻኺርና ኢና ንገብሮ ይብላ። እተን ኣዋልድ ኣብ ፍትሕ ክራዮን ሳሕቲ እዩ ዘጋጥም ድማ ይብላ። ኣብ ቁሸት ክራዮን 150 መጻምድቲ ኣለዉ። ካብዚኦም ሓደ ወይ ክልተ መጻምድቲ ጥራይ እዮም ዝተፋትሑ ይብላ። ሴክሳም ዝብል ቃል ብደቂ ኣንስትዮ ክራዮን ኣይጥቀማሉን እየን። ምኽንያቱ ብሓደ ግዜ ብዙሓት ኣፍቀርቲ ክህልወንን ምስ ብዙሓት ክድቅሳ ይኽእላን እየን። ኣብ መወዳእታ ድማ እቲ ደስ ዝበለን ሰብኣይ ክመርጻ እንከለዋ ዋላ ሓደ ክርክር የለን እዩ። ጾታዊ ዓመጽ ዝበሃል ኣዝዩ ሳሕቲ እዩ። እቶም ኣወዳት ናይ ጥሪት ስራሕ ስለ ዝሰርሑ፣ ንኣብነት ናንግ ቻን እንትዛረብ ኣብ ስራሕ ውዒሎም ከደቅሱኒ እንድሕር ዘይደለኹ ዝዕምጸኒ ሰብ የለን እዩ ትብል። ንድቅስ ጥራይ ኣይኮናን ንሓድሕድና ንፋቐርን ንጸናናዕን ደኣ እምበር ብሓባር ንነብር ዘለና ድማ ትብል። ምስኡ ጾታዊ ርክብ ኣቋሪጸን ምፍቃሩ ኣቋሪጸን ምስ ካሊእ ወዲ እንተደልየን ፍጹም ጸገም የለን እዩ። ምስ ብዙሓት ምድቃስ ዋላ እኳ ኣዝዩ ልሙድ እንተኾነ ዘይተሓሰበ ጥንሲ ግን ኣብ ርእሲ ርእሲ እዩ ዘጋጥም ይብላ። ኣብዚ ሎሚ ሎሚ ግን ኮንደም ምጥቃም ጀሚሮም ኣለዉ። እቲ ዘገርም ግን እታ ጓል ኣብ መወዳእታ ካብ መን ክትጠንስ ብዘየገድስ እቲ ዝሓረየቶ ሰብኣይ እዩ ከም ናቱ ቆልዓ ገይሩ ዘዕብዮ። እዚ ጾታዊ ልምድታት ናይዚ ቀቢላ ብብዙሕ ምኽንያታት ኣብዚ ሕዚ ሰዓት ኣብ ሓደጋ ወዲቑ ኣሎ። ሰፈር ፍቕሪ ወይ ከዓ ገዛ ናይ ፍቕሪ ዝበሃል ይጠፍእ ኣሎ። ኣብ ጾታዊ ህይወቶም ድማ ኣሉታዊ ጽልዋ የሕድር ኣሎ። ፊዮና ምስተን ኣዋልድ ብዛዕባ ሰፈር ፍቕሪ ክትዛረብ ከላ ገሃም እትበሃል ቆልዓ ንፊዮና ብዛዕባ ኣብ ቅድመና ዘሎ ሰፈር ፍቕሪ ትነግራ። እቲ ሰፈር መጻኢ ሰብኣይ ንምርካብ ዕድል ምዃኑ ዝገልጽ። ጾታዊ ልምድታት ናይቲ ቀቢላ ብዙሕ ምኽንያታት ኣብ ሓደጋ ወዲቑ ኣሎ። ሰፈር ፍቕሪ ይጠፍእ ኣሎ። ኣብ ጾታዊ ህይወቶም ድማ ኣሉታዊ ጽልዋ የሕድር ኣሎ። ካብቲ ገዛ ስድራ ቤት ርሒቐን ዝርከባ ግን ገለ ዓድታት ነዊሕ እዋን ስለ ዝጸንሓ ብዕንጨይቲ ወይ ብሕጡብ ዝተሰርሓ ገዛውቲ ኣለዋ። እዚ ድማ ኣዋልድ ኣብ ክንዲ ፍሉይ ጎጆ ምህናጽ ካብ ስድራ ቤተን ኣብ ዝተፈለየ ክፍሊ ክጸንሓ ይገብረን። መንገዲ ኩንግ ድዩ ዝብል ሕቶ ብብሕትውና ይንከ። እቲ ናይ ብሕትውና ህይወት ካብ ጽልዋ ባዕዳውያን ባህልታት ይድሕን። ክሳብ ሕጂ ድማ ክፉት ኮይኑ ይቕጽል ኣሎ። ስለዚ ቀቢላ ኩንግ ኣብዚ ሕጂ ሰዓት ዝረአን ኣነቓቓሕን ኣብነት መንእሰያት ደቂ ኣንስትዮ ኮይኑ ኣብ ጾታ ህይወተን ብዘይ ፍርዲ ወይ ከዓ ብዘይ ነቐፌታ ነጻ ምዃነን ዝሕብር ባህሊ እዩ። እዚ ድማ ሓደ ካብቲ ካምቦድያ ኣዝያ ሰሓቢት ክትኾነሉ ዝኸኣለትሉ ምኽንያት እዩ። ሕብረተሰብ ካምቦድያ ብኣቀባብልኦም ዝፍለጡ እንትኾኑ ንወጻእተኛታት ብፍሽኽታ ይቕበልዎምን ከም ፍሉያት ኣጋይሽ ይሕዝዎምን። ከምኡ እውን ሰሓቢ መንፈስ ብቐሊሉ ይረአ። ምስ ህዝቢ ካምቦድያ ዝግበር ርክብ ክፉት ኮይኑ ይቕጽል ኣሎ። ደቂ ኣንስትዮ ካምቦድያ መብዛሕትኡ ግዜ ብለዋህነተን ዝፍለጣ ኮይነን ኣብ ሕብረተሰብን ስድራ ቤትን ዓብዪ ተራ ይጻወታ። ስራሕን ሓላፍነትን ደቂ ኣንስትዮ ካምቦድያ ልሙድ ጽባቐ ደቡባዊ ምብራቕ ኤስያ ኣለወን። መብዛሕትኡ ግዜ መሳጢ ግርማ ሞገስ ናይ ገጠር ባህሪ ዝተላበሳ እየን። ጸሊም ቆርበት፣ ልኡም ፍሽኽታን ዓሚቕ ኣዕንትን ዘለወን ኮይነን ኣብ ርእሲ እቲ ኣዝዩ ፍሉይ ባህላዊ ጽባቐን ስሕበትን ብፍላይ ኣብ ባህላዊ ክዳውንቲ ከም ሶዲን ኪመን ዝያዳ ዝድነቕ ኣከዳድና ኣለወን። ብተወሳኺ ደቂ ኣንስትዮ ካምቦድያ ኣዝየን ጻዕራማትን ኣብ ቁጠባ ስድራ ቤትን ብዙሕ ኣበርክቶ ዘለወንን እየን። ብመሰረት ጸብጻብ ቀዳማይ ሚኒስተር ሁንሰን ካብ ጠቕላላ ንግዲ ካምቦድያ 58 ሚእታዊ፣ ካብ ሃገራዊ ቁጠባ 73 ሚእታዊ ድማ ካብ ጠቕላላ ስራሕ 31 ሚእታዊ ብደቂ ኣንስትዮ ዝውነንን ዝመሓደርን እዩ። በዚ ድማ ካምቦድያ ኣዝያ ሚዛናዊት ሃገር እያ። ብሓፈሻ ርኡይ ፍልልይ ስለ ዘየለ ኣብቲ ሕብረተሰብ ርኡይ ጾታዊ ዘይምዕሩይነት የለን እዩ። ብመሰረት መረዳእታ ባንኪ ዓለም ካልኦት ስታቲስቲክስን ኣብዚ እዋን እዚ ጠቕላላ በዝሒ ህዝቢ ካምቦድያ ኣስታት 17 ሚልዮን እንትኾን እቲ ዘሎ ሬሾ ናይ ደቂ ተባዕትዮን ደቂ ኣንስትዮን ድማ 8.47 ሚልዮን ደቂ ተባዕትዮ፣ 8.65 ሚልዮን ከዓ ደቂ ኣንስትዮ ኮይኑ ካብ ጠቕላላ ህዝቢ እንትናፀር 49.47 ሚእታዊ ደቂ ተባዕትዮ፣ 50.53 ሚእታዊ ድማ ደቂ ኣንስትዮን ኮይኑ እዚ ሚዛን ርጉእ ሕብረተሰብ ንምዕቃብ ዝሕግዝ፣ ምስ ጾታዊ ዘይምዕሩይነት ዝተኣሰሩ ዝተሓላለኹን ማሕበራዊ ጸገማት ዝፈትሕን ንቁጠባዊ፣ ባህላውን ማሕበራውን ኩነታት እውን ኣበርክቶ ዝገብርን እዩ። ናብ ምሕላው እዚ ሚዛን እዚ መንግስታትን NGOsን ንጾታዊ ማዕርነትን ተራ ደቂ ኣንስትዮን ንምድንፋዕ ዝገበርዎ ጻዕሪ ድማ ዝነኣድ እዩ። ካምቦድያ ታሪኻዊ ወግዕታት ቤተ መቕደሳት ዘለዋ ኮይና ማሕበረሰብ ዓለም ንምምሳጥ ዝሕግዙ ዛንታታትን ሕብራውን ዝተሓለኸን ታሪኽ ድማ ኣለዋ። ኣብ ግዜ ንግስነት ኣኖር ካብ 9ይ ክፍለ ዘመን ክሳብ 15 ክፍለ ዘመን ካምቦድያ ማእከል ሓያልን ስልጡንን ግዝኣት እያ ነይራ። ርእሰ ከተማኣ ኣኖር ዋት ምዕባለ ጥንታዊ CH ኤምፓየር ኮይና ኣገዳሲ ባህላዊ ውርሻ ጥራይ ዘይኮነስ ህቡብ መዕረፊ በጻሕቲ ካምቦድያ ብባህልን ሃይማኖትን ሃብታም ብምግባር ኣብ ዓመት ብሚልዮናት ዝቑጸሩ ዝተፈላለዩ በጻሕቲ ይውሕዙ። ኣብ ቲያትር ቡድሂዝም ሓያል ጽልዋ ዘለዎ ባህሊ ቡድሂዝም ኣብ መንፈሳዊ ህይወት መብዛሕትኦም ሰባት ዘዕብል ቀንዲ ሃይማኖት እዩ። ከም ፑም ቦናም ቱክ ዝኣምሰሉ በዓላት ነቲ ማሕበረሰብ ዝእክብ በዓላት እዮም። ዝእክቡ በዓላት እዮም። ሳዕስዒታዊ ሙዚቃን ስነ ጥበባዊ ሳዕስዒትን ብሓባር ምስ ጸጋዊ ምንቅስቃሳት መንፈሳዊ ኣካድናን ሓደ ካብቲ ልሙድ ምልክታት ባህሊ ካምቦድያ እዩ። ካብ ጥንታውያን ቤተ መቕደሳት ክሳብ ኣኖር ዋት ውህደት ትውፊትን ዘመናውነትን ኣብ ከተማታት ከም ፋምፐን ካምቦድያ ወትሩ ፍሉይ ባህላዊ ክብርታት ዓቂቡ ኣስፋሕፊሑን ዝቕጽል ዘሎ እዩ። ኣብዚ እዋን እዚ እንግሊዝኛ ኣብ ካምቦድያ ህቡብ ካልኣይ ቋንቋ ኮይኑ ኣሎ። ዘመናዊ ዓለምን ኣህጉራዊ ጉዕዞን ግን ምስ ታሪኽ እዛ ሃገር ኣብ ቀረባ ታሪኽ ካምቦድያ ኣገደስቲ ፍጻመታት ብፍላይ ድማ ኣብ ዘመነ CH ሩጅ ኣብ ዝነበረ ቅልውላው ብቐረባ ዝተኣሰር እዩ። ኣብ ዓመተ 1975 ዓመተ ምህረት ትምህርቲ እንግሊዝኛ ደረጃ ፍልጠት ሰባት ንምምሕያሽን ቁጠባ ንምስፋሕን ሓደ ካብቶም ኣገደስቲ ጉዳያት ጥራሕ ዘይኮነስ ድሕሪ እዚ ቅልውላው እዚ ኣካል መስርሕ ዳግመ ህንጸትን ምዕባለን ሃገር ክኸውን ተገይሩ እዩ። ኣብ ካምቦድያ ዝርከባ ዩኒቨርሲታትን ማእከላት ትምህርትን ቋንቋ ወጻኢ ይውስኻን ምስ ዓለም ለኻውያን በጻሕቲ ዓዲ ዝያዳ ሰባት እንግሊዝኛ ንክመሃሩ ዕድላት ዝህባን ኮይነን ኣለዋ። ኣብ ካምቦድያ ቋንቋ እንግሊዝኛ ከም ካልኣይ ቋንቋ ምምዕባል ቋንቋ ተርእዮ ጥራይ ዘይኮነስ፣ ኢንዳስትሪ ቱሪዝም ብቋንቋ እንግሊዝ ብቑዕ ክኸውን ገይርዎ እዩ። ድሕሪ እቲ ታሪኻዊ ቅልውላው ትንሳኤን ምሕዋይን ሃገር እውን ንጹር ኣወንታዊ ነጸብራቕ ኣምጺኡ እዩ። ካምቦድያ ኣብ ማሕበረሰብ ዓለም ናብ ውህደትን ምዕባለን ትስጉም ከም ዘላ ኣወንታዊ ምልክት እዩ። ካምቦድያ ኣብ ትሕቲ CH ሩጅ እናሃለወት ዓቢ ብድሆ ኣጋጢምዋ ነይሩ እዩ። ደሓር ግን ኣብ ዝሓለፈ ዓመታት ኣብ ምሕዋይን ቁጠባዊ ምዕባለን ርኡይ ምዕባለ ኣመዝጊባ እያ። ዓቢ ክፋል ናይዚ ምሕዋይ ኣበርክቶ ወፍሪ ወጻኢ ኮይኑ፣ ኣብ ቀረባ እዋን ንጸጋታት ኢንዱስትሪን ኣገልግሎትን እታ ሃገር ንምድጋፍ ርኡይ ዝኾነ ጸጋታት ስሒቡ እዩ። ኣብ ቀረባ እዋን ካብ ዓለም ለኻውያን ኣውፈርቲ፣ ብፍላይ ድማ ኣብ ከም ቱሪዝም፣ ሕርሻን ኢንዳስትሪ መስርሕን ዝኣምሰሉ ዓውድታት ብዛዕባ ወፍሪ ወጻኢ ኣብ ዝዝርግሖ ጽሑፍ፣ ፋምፐን ፖስት ኣብ ዝሓለፈ ዓመት 3.6 ቢልዮን ዶላር ከም ዝበጽሐን፣ እዚ ድማ ምስ ዝሓለፉ ዓመታት ክነጻጸር እንከሎ ርኡይ ወሰኽ ምዃኑን፣ እዚ ድማ ዕዳጋ ካምቦድያ ንዓለም ለኻውያን ኣውፈርቲ እናወሰኸ ዝኸይድ ዘሎን ስሕበት ኣብ ቁጠባ ካምቦድያ እውን ዓቢ ተራ ከም ዘለዎን ዘርኢ እዩ። ከምኡ እውን ኣብ ፖምፐን ዝርከቡ ከም ኣንኮር ዋትን ሪሊክስን ዝኣምሰሉ ታሪኻዊ ሓወልትታት ንኣታዊ ህዝቢ እቲ ከባቢ ዘመሓይሽ ጥራይ ዘይኮኑስ፣ ምስኡ ዝተኣሰሩ ኣገልግሎታት ከም ሆቴላት፣ ቤት መግብታት፣ ካልኦት ኢንዳስትሪታትን ብዓቢኡ ይሕግዞም። ካምቦድያ ዶላር ኣሜሪካ ከም ወግዓዊ ባጤራ ካብ ዝጥቀማ ውሑዳት ሃገራት ብምዃና ኣብ ቁጠባዊ ምርግጋእ ምስክር ኮይና ኣላ። እዚ ድማ ነቶም ንግዲ ዘካይዱ ካብ ወጻኢ ዘእትዉ ዶላር ኣሜሪካ ስለ ዝጥቀሙ ልዑል ቁጠባዊ ምርግጋእ ምቕሉል መናብሮን ሂብዎም እዩ። ካምቦድያ ንወጻእተኛታት ውልቃውን ንግዳውን ፋይናንሶም ንምምሕያሽ ቀሊል ትገብሮ። ህዝቢ ካምቦድያ ብዝገብሮ ጻዕሪ ድማ ቀስ ብቀስ ቁጠባኡ እናመሓየሸን እናዓበየን ታሪኻዊ ዓወት ይሃንጽ እዩ ዘሎ። ናብ ብሩህ መጻኢ ምጉዓዝ ንካምቦድያ ዘምጽኦ ሳዕቤን እንተሃለወ ኣወንታዊ ኮይኑ፣ እታ መሳጢት ንግስነት ካምቦድያ በቲ ዱር ተፈጥሮኣዊ ጽባቐኣ ንወጻእተኛታት ብቕልጡፍ ክትስሕብ ገይርዋ እዩ። እዚ ቀንዲ ለውጢ ካምቦድያ ኮይኑ፣ ኣብ ህንጸት ቤተ መቕደስ ኣንኮር ዋት ዳይናሚካውን ዘመናውን ሃዋህው ምትእስሳር ዝፈጥር እዩ። ኣንኮር ዋት ማእከል ስሕበት በጻሕቲ ብምዃን፣ ካብ መላእ ዓለም ዝመጹ በጻሕቲ ነቲ ዝዓበየ ቤተ መቕደስ ዓለም ንምድናቕ ናብዚ ይውሕዙ። ኣንኮር ዋት መስተንክር ስነ ህንጻን ስነ ጥበብን ዝኾነት ባህላዊ ውርሻ ዓለም ጥራይ ዘይኮነትስ፣ ምልክት ምዕባለን ብልጽግናን ካምቦድያ ድማ እያ። ኣብ ካምቦድያ ዝርከባ ልምዓታዊ ዩኒቨርሲታትን ማእከላት ትምህርቲ ቋንቋን ወጻኢ እናበዝሓ ዝያዳ ሰባት እንግሊዝኛ ንኽመሃሩ ዕድላት ይህባ ኣለዋ። ኣንኮር ዋት ማእከል ስሕበት ኮይና፣ በጻሕቲ ዓዲ ኣብ ዓለምና ዝዓበየ ቤተ መቕደስ ንምድናቕ ይውሕዙ። ንደቂ ዓድን በጻሕትን እትስሕብ መዕረፍቲ እዛ ከተማ፣ ብውቁብ ገማግም ባሕሪ፣ ንጹር ሰማያዊ ባሕርን ብርካሽ ጎጆታት ባምቡላ ክትነብረሉ ወይ ክትሓድረሉ እትኽእል ጽሩይ ደሴታትን ፍልጥቲ እያ። ናይ ብሕቲ ገማግም ባሕሪ ዘለዎ ሓሙሽተ ኮኾብ ሆቴላት ሳኑክ ቪል መዕረፊ በጻሕቲ ጥራይ ዘይኮነስ፣ ክትዛነየሉን ህይወት ባሕሪ ከተስተማቕረሉን እትኽእል እዮም። ከም ከተማ ባድ ባንግ ምስ መግዛእታዊ ስነ ህንጻን ጽቡቕ ተፈጥሮኣዊ ትርኢታትን፣ ፐፐርሚንት ኣብ ገማግም ባሕሪ እትርከብ ከተማ ኮይና፣ ጽሩይ ገማግም ባሕርን ምዕሩግ ምግቢ ባሕርን በጻሕቲ ክዛነዩን ነቲ ቀሊል ህይወት ከስተማቕሩን ዝኽእሉላ እያ። ብዘይካዚ ከም ፓና ኣም፣ ፐን ሲም ሪፕ፣ ሳንቪል ካምቦድያን ዝኣምሰሉ ህቡባት መዳርግቲ ቦታታት ድማ ዝያዳ ንበጻሕቲ ዝስሕቡ እዮም። ካልኦት መሳጢ ቦታታት ኣብ ከተማ ካባንግ ዝርከቡ ብባዕዳዊ መግዛእቲ ዝተሰርሑ ስነ ህንጻን ውቁብ ተፈጥሮኣዊ መልክዓን እትፍለጥ ቦታ እያ። ክትዛነየሉ፣ ኣብ ከም ምግፋፍ ዓሳ ኣብ ወሰን ሩባ ዝኣምሰሉ ንጥፈታት ክትዋፈረሉ፣ ኣብቲ ፍሉጥ ፍሉይ ምግቢ ካምፕ ፐፐር እናተመገብካ ክትሕምበበሉ እትኽእል ሰላማዊ ቦታ ድማ ኣለዋ። ኣብ ዙርያ እተን ንኣሽቱ ደሴታት ዝርከብ ሃገራዊ ፓርክ ኬፕ ሰባት ክበጽሕዎ ዝኽእሉ ቦታ ኮይኑ፣ እታ ፍልጥቲ ናይ ሰማያዊ ካራቢን መግቢ እትሽየጠሉ ከተማ ፓራዲ ድማ ኣብ ገማግም ሩባ ሜዮንግ ትርከብ። እዚ ድማ ጽምው ዝበለ ቦታ ከተስተማቕረሉን ከም ዑደት ዝኣምሰሉ ንጥፈታት ከተዋፍረሉን ምቹእ ቦታ ዝህብ እዩ። ብርቂ ዝኾኑ ተንሳፋፊ ዶልፊናት ኢራዋዲ ኣብቲ ሩባ ዝርከብ ዓድታት ብምኻድ ህይወት ናይቲ ከባቢ ብምስትምቓር ትኽእል ኢኻ። ከበሳ ኪሪማል ማንደል ኪሪ ኣብ ሓምላይ ጎቦታት ብዝርከብ ግርማዊ ፏፏቴታት ፍሉጥ ኮይኑ፣ ብተወሳኺ ድማ ናብ ውሑዳት ብሄራት ኢኮቱር ብምጽንባር ዘደንቕ እዩ። ኣብዚ ዘደንቑ ጫካታት፣ ባህላዊ ዓድታት ምብጻሕን ብዛዕባ ፍሉይ ባህሊ ናይቶም ኣብ ካምቦድያ ዝነብሩ ውሑዳት ብሄራት ንምብጻሕን ነበርትን ብዙሓት ምቹኣት ሰሓብቲ ነገራት ይርከቡ። ናይ መጀመርታ ምቹእነት እቲ ዓዲ ድማ ወጻእታት ኮይኑ፣ ኣብ ወርሒ ኣስታት 1250 ዶላር ከውጽኡ ዝኽእሉሉ እዩ። እዚ ወጻእታት እዚ ድማ መዓልታዊ ክራይ ገዛን ካልእ ወጻኢ ዘጠቓልል ኮይኑ፣ ኣብ ዓበይቲ ከተማታት ምቹእ ምንባር ንወርሒ ካብ 1400 ዶላር ክሳብ 2000 ዶላር ጠቕላላ ወጻእታት የኸፍል። ሙሉእ ንብረት ዘለዎ ኣፓርታማ ብትሕቲ 355 ዶላር ንወርሒ ክትካረ ትኽእል። መሰረታዊ ንጥቕሚ ዝኸውን ንብረት 70 ዶላር፣ ሰሙናዊ ጽሩይ ገዛ ብከባቢ 25 ዶላር ክትካረ ትኽእል ኢኻ። ወርሓዊ ዋጋ ንኻልኦት ኣገልግሎታት ከም ሞባይል ኣዝዩ ርካሽ ኮይኑ፣ ንደረት ኣልቦ ጻውዒት፣ ጽሑፍን ኢንተርኔትን ዝኸውን ፓኬጅ ድማ 7 ዶላር እዩ። ብቅዲ ካማር ዝተሰርሐ ገዛ ብኣስታት 150 ዶላር ምክራይ ይከኣል እዩ። እዞም ገዛውቲ ግን መብዛሕትኡ ግዜ ጸበብትን ነዋሕትን ኮይኖም ተፈጥሮኣዊ ብርሃንን ዓቢ ናይ ክሽነ ቦታን ዘይብሎም እዮም። እዚ ድማ ኣብ ገዛኻ ክትሰርሕ እንተደሊኻ ምቹኣት ከም ዘይኮኑ እዩ ዝግለጽ። ከም ናይ ምውስዋስ ኣካላት ጅምን መሐንበስን ዝኣምሰሉ ምቹኣት ነገራት ዘለዎም ድማ ንወርሒ ካብ 700 ክሳብ 2000 ዶላር ተኻሪኻ ምንባር ይከኣል። ብሰንኪ ውዑይ ክሊማ ኣብ ካምቦድያ ሓይሊ ኤሌክትሪክ ኣዝዩ ክቡር እዩ። 25 ዶላር ን1 ኪሎዋት እንትኾን መዓልታዊ ፋን ወይ ከዓ ኣየር መቐየሪ ምጥቃም ነዚ ዋጋ እዚ ክውስኽ ገይርዎ እዩ። ስርዓት ቆጻሪ ማይ ደረት ኣልቦ ብዘይ ገደብ ኣብ ወርሒ ከባቢ 5 ዶላር ይኸውን። እዚ ድማ ብጣዕሚ ዝቐነሰ ኮይኑ ንመጓዓዝያ ቱክቱክ ኣገልግሎት ካብ 1 ዶላር ን1 ኪሎ ሜትር ዝጅምር እዩ። ኣብ ወርሒ ድማ ምስ ወጻእታት መብዛሕትኡ ግዜ ካብ 250 ዘይበዝሕ እዩ። እዚ ተዘይፈቲኻዮ ከዓ ብሽክለታ ወይ ሞተር ብሽክለታ ብተመጣጣኒ ዋጋ ምግዛእ ይከኣል እዩ። እንተኾነ ግን ካምቦድያ ኣዝያ ዝተፈለየትን ሃብታምን ብምዃና ኣብ ሕድሕድ ጎደና ክሳብ ላዕለዎት ደረጃታት ናይ ቤት መግቢ ብዙሕ ኣማራፅታት ዘለዋ እያ። ልዕሊ 3 ዶላር ምሳሕ ወይ ድራር ወጻእታት የለን እዩ። ኣብ ናይ ወጻኢ ቤት መግቢ ካብ 4 ክሳብ 7 ዶላር ክኽፈል ይኽእል እዩ። ጽሬት ናይቲ መግቢ ኣዝዩ ጽቡቕ እዩ፣ ዋግኡ ድማ ርትዓዊ እዩ። በዚ ድማ ብዙሓት ፍሉያት መግብታት ካምቦድያ ከተስተማቕር ዘኽእል ዕድል ድማ ኣለዎ። ከም ኣሞክ ዓሳ ብቆጽሊ ባናናን ቨርሚስሊን ዝተሰርሐ ግን ክትለምዶ ግድን እዩ፣ ምኽንያቱ ኣብ ካምቦድያ ምቹእ ህይወት ክህልወካ ስለ ዝድለ። ስርዓት ቪዛ ቀሊል እዩ። ካብ ሃገራት ኣሜሪካ፣ ካናዳ፣ ኣውስትራልያን ሕብረት ኤውሮጳን ዝመጹ ሰባት እንተኾይኖም ኣቐዲሞም ቪዛ ከይሓተቱ ኣብ ውሽጢ 14 ክሳብ 30 መዓልታት መጺኦም ናይ ካምቦድያ ህይወት ከስተማቕሩ ይኽእሉ እዮም። ካብ ካልእ ሃገር እንተኾይኑ ግን ኣብ ኣህጉራዊ መዕርፎ ነፈርቲ ካምቦድያ ምስ በጻሕካ ቪዛ ብምምልካት ምሕታት ይከኣል እዩ። ብውሕዱ ድማ ን6 ኣዋርሕ ዝጸንሕ ፓስፖርት ሒዝካ ክትመጽእ ናይዚ ቪዛ መመልከቲ ክፍሊት ከዓ 30 ዶላር ብምኽፋል ድማ ኩሉ ነገር ትረክብ ትኽእል ኢኻ። ቪዛ ኢቫ ቅድሚ ናብ ካምቦድያ ምእታውካ ኣብ መርበብ ሓበሬታ መንግስቲ ካምቦድያ ወይ ከዓ ብመንገዲ ኤምባሲታትን ቆንስላታትን ሓቲትካ ምርኻብ እውን ይከኣል እዩ። ግን ኤሌክትሮኒክስ ቪዛ ኣብ ካምቦድያ ስራሕ ክትደሊ ኣየፍቅደልካን እዩ። ንኻልእ ዕላማታት ሓቲትካ ምርካብ ግን ይከኣል እዩ። ከምኡ እውን ኣቐዲምካ ነቲ ዝምልከቶ ቪዛ ምሕታት ነናይ ካምቦድያ ምእታው ምጽናሕን ደንቢ ምኽባርን ንዝያዳ ዝርዝር እውን እዋናውን ሓበሬታ ምስ ወግዓውያን ምንጭታት ዜና እታ ሃገር ክትውከስ ትኽእል ኢኻ። ኣብ ካምቦድያ ዘሎ ኣገልግሎት ሕክምና ብፍላይ ብመንጽር ሕክምናዊ ምርመራ፣ ንሕክምና ወጻእታትን ጽሬት ሕክምናዊ ኣገልግሎት ብሉጽ ባህርያት ዘለዎ ኮይኑ፣ ኣብዚ ዘሎ ጽሬት ትካላት ሕክምና ምስ ብዙሓት ካልኦት ሃገራት ክነጻጸር ከሎ፣ ብፍላይ ድማ ኣብ ከም ሕክምና ስኒ ዝኣምሰሉ መዳያት ኣዝዩ ርትዓዊ እዩ። ከምኡ እውን ኣብ ካምቦድያ ዝካየድ መጥባሕቲ ጽቡቕ ኮይኑ፣ ልክዕ ከም ኣብ ህንዲ ዝርከባ ሆስፒታላትን ክሊኒካትን መብዛሕትኡ ግዜ ዘመናዊ መሳርሕታት ሕክምና፣ ልዑል ብቕዓት ዘለዎም ሰብ ሞያ ሕክምናን ዝወነና እየን። ኣገልግሎት ካምቦድያ ምስ ጎረባብቲ ሃገራት፣ ካልኦት ምዕቡላት ሃገራት ክነጻጸር ከሎ ብዋጋ ተወዳዳሪ እዩ። እቲ ዋጋ ካብቲ ምስ ኣብ ኣሜሪካ ዘሎ 70 ሚእታዊ ዝወሓደ ኮይኑ፣ ብዙሓት ዓለም ለኻውያን ክሊኒካት ስኒ ልዑል ጽሬት ዘለዎ ኣገልግሎት ተመጣጣኒ ዋጋ ይህባ። ክብርታት ካምቦድያ ብሸላ ባህላዊ ባህርያታ፣ ሃብታም ታሪኻ፣ ሰሓቢ ቁጠባዊ ዕድላትን ርትዓዊ መነባብሮኣን ሰሓቢት መዕረፊት በጻሕቲ ጥራይ ዘይኮነትስ ክትነብረላን ክትሰርሓሉን እትኽእል ብሉጽ ቦታ እዩ። ካብ ጥንታውያን ቤተ መቕደሳት ክሳብ ውቁባት ገማግም ባሕርን ደሴታትን ክሳብ ምዕቡላት ከተማታትን መሳጢ ቦታትን ክበጻሕትን ዘለዋ ሃገር እያ። ካምቦድያ ብርግጽ ሓንቲ ካብተን ኣብ ግምት ክተእትወን ዘለካ ላዕለዎት መዳርግቲ ኮይና፣ ብተመጣጣኒ ዋጋ ልዑል ጽሬት ዘለዋ መነባብሮ ኣለዋ። መስሕባት ካምቦድያ ምስቲ ምቹእ ጂኦግራፍያዊ ኣቀማምጣ፣ ዕግበት ዘለዎን ዘይርሳዕ ህይወት፣ ምዕቡል ቁጠባን ምሕዝነት ህዝቢ እቲ ከባቢ ከተስተማቕር ዘድልየካ ኩሉ ዘለዋን መዕረፊ መገሻ ጥራይ ዘይኮነትስ፣ ነቲ ክትረኽቦ እትደልዮ ዝሓዘት ሓዳሽ መዕረፊት እያ። ፍቱዋት ተኸታተልቲ ኣግራሞት ሚድያ፣ ንሎሚ ዝነበረና ዳህሳስ ነዚ ይመስል ነይሩ። ካብዚ ዳህሳስ እዚ ብዙሕ ዝምስጥ ቁም ነገር ከም ዝረኸብኩም ተስፋ እናገበርና፣ ኣብ ዝቕጽል ብኻልእ ዳህሳስ ክሳብ ንራኸብ፣ ኣብ ዘዘለኹሞ ሰሰናዩ ንዓኹም። ንቻናልና ሳብስክራይብን ላይክን ሼርን ምግባር ከይትርስዑ። ሰላም።